لله رب العالمين، وصلى الله وسلم وبارك على عبده ورسوله الأمين وعلى آله وصحبه ومن تبعهم بإحسان إلى يوم الدين. ክቡራት ኣሕዋትን ኣሓትን፣ ክቡራት ተዓዘብቲ፣ እንሻ ኣላህ ብኼር ብሰላም ክትህልዉ ተስፋይ ወሰን የብሉን። እንሻ ኣላሁ ተዓላ ሎሚ ኣብቲ ናይ ቅሰት ሙሳ ምስ ሼኽ ብርሃን ዝጀመርናዮ ኣብቲ ዝሓለፈ ድሩስ እንሻ ኣላህ ክንምልኦ ኢና፣ ክንፍትን ኢና። ሎሚ ድማኒ ተመክሮታት ክንወስድ ካብቲ ናይ ታሪኽ ሙሳ ወቲ ታሪኽ ናይ ኣንብያ ዓለይሂም ሰላቱ ወሰላም። ንምንታይ ብዛዕባ ሙሳ ኣጸቢቕና ንዛረብ ኣለና? ስለ እዚ መዓልቲ ሎሚ ዮም ዓሹራ ስለ ዝኾነ፣ ከምቲ ዝጠቐስናዮ ቅድሚ ሕጂ፣ ረቢ ስብሓነ ወተዓላ ካብቲ ዓቢ ጭንቂ፣ ዓቢ ጸበባ ንሙሳ ወእቲ ህዝቢ ናቱ ስለ ረቢ ስብሓነ ወተዓላ ነጃ ስለ ዝበሎም፣ ዘውፅኦም ካብቲ ሓደጋ፣ ካብቲ ጸበባ፣ ረቢ ራህዋ ስለ ዘምፅኣሎም፣ በቲ ሓሳባት ናይ ሰባት ድማኒ ዘይከውን እዩ። ከመይ ጌርካ እስኻ ኣብ ማእከል ባሕሪ መጺኻሲ ብበትሪ ጌርካ ትንክፍ ኣቢልካዮሲ 12 መንገዲ ረቢ ክኸፍተልካ፣ እዚ ንዘይከውን እዩ ብሓሳባት ናይ ኣዱንያ ማለት እዩ። ካብዚ ነገር ድማ እንታይ ካብቲ ተመክሮታት ክንወስደሉ ንኽእል? ረቢ ስብሓነሁ ወተዓላ ኩሉ ሻዕ ነቶም ኣህለል ሓቅ ኣው ሓቅን ባጥልን ኩሉ ሻዕ ኣብ ቂታል፣ ኣብ ሕንፍሽፍሽ፣ ኣብ ባእሲ ኩሉ ሻዕ ክበኣሱ። ስለምንታይ? በዓል ሓቂ ነቲ በዓል ባጥል ጽቡቕ ገይሩ ብትሕትና ብኣለቲ ህየ ኣሕሰን ገይሩ ዳዕዋ ክገብረሉ ፍትን። ወላኪን እቲ በዓል ባጥል ኢላ መን ረሒመ ላህ ይኣቢ፣ ኣይደልይን። ስለምንታይ? እንድሕር ነቲ በዓል ሓቂ እንድሕር ሰሚዑ ሽመቱ ክኸይድ እዩ፣ ሃፍቱ ክኸይድ እዩ፣ ኣው ንግስነቱ ክወርድ እዩ። ካብቲ ስለምንታይ? እቲ ንግስነት ብሓይሊ ብባጥል ስለ ዝወሰዶ፣ ኢላ መን ረሒመ ላህ። ስለዚ ኩሉ ሻዕ፣ ከምቲ ረቢ ስብሓነሁ ወተዓላ ዝበሎ፣ ከዛሊከ የድሪቡ ላሁ ልሓቀ ወልባጥል። ኩሉ ሻዕ ሓቅን ባጥልን ኣብ ባእሲ፣ ኣብ ሕንፍሽፍሽ እዮም፣ ኢላ ቀሊላ። ፈሙሳ ዓለይሂ ሰላም ወከዛሊካ እቶም ኣንብያታት ቅድሚኡ ዝነበሩ፣ ካብ ኣደም ጀሚርካ፣ ንኢድሪስ ወኑሕ ወዘተ፣ ስጋዕ ኩሎም ኣንብያ፣ ከዛሊክ ኢላ ነቢይና ሙሓመድ ሰለላሁ ዓለይሂ ወሰለም፣ ኩሉ ሻዕ ጭንቅን ጸበባን ይጓነፎም ነይሩ። በል ገሊኦም ካብቶም ኣንብያታት ተቐቲሎም፣ ከም ያሕያ ዓለይሂ ሰላም፣ ከም ዘከርያ ዓለይሂ ሰላም፣ በኒ እስራኤል ቀቲሎሞም። እቲ ዘገርመካ ድማ ካብቲ እንታይ ይበሃል፣ ከምቲ ቅድሚ ሕጂ ዝበልናዮ፣ ኣብቶም ኩሉ ሻዕሲ በኒ እስራኤል፣ ከምቲ ነቢ ሰለላሁ ዓለይሂ ወሰለም ዝበሎ፣ ካነት ተሱሱሁም ልኣንብያ፣ ካነት ተሱሱሁም ኣልኣንብያ፣ ያዕኒ ነቢያታት እዮም እቶም ዝነግስዎም ዝነበሩ፣ ዝሓክምዎም ነበሩ፣ ብኣንብያ እዮም ዘካየዱ ነይሮም። ነቢ ይመውት፣ ድሕሪኡ ነቢ ይመጽእ። ማ ዘሀበ ነቢዩን ኢላ ወኸለፈሁ ኣኸር፣ ኣው ከማ ቃለ ዓለይሂ ሰላቱ ወሰላም። ፈካን በኒ እስራኤል፣ ያዕኒ፣ ከምቲ ዝበሎም ረቢ ስብሓነሁ ወተዓላ፣ ነቲ ልቦም፣ ፈህየ ከልሕጃረቲ ኣው ኣሸዱ ቀስዋ። ከምዚ ትርእዩ ዘለኹም ሕጂ፣ ያዕኒ፣ ኣብዚ ለንቅነ እዚኣ ከይጠቐስክዋ እውን ክሓልፍ ኣይደልይን። ረቢ ስብሓነሁ ወተዓላ፣ ረቢ ንኣህል ገዛ፣ ረቢ ይፈርጆም። ኣብ ጸበባ፣ ኣብ ጭንቂ፣ ኣብ ቅትለት፣ ኣብ እንታይ ዝበሃል ሽግር ወዲቖም ኣለዉ። ልልኣሰፍ ንሕና ድማኒ፣ ያዕኒ፣ ክንደይ እዩ ቁጽጽርናና? ክንደይ ኢና ኣስላም ጥራሕ? 2 ሚልያር ዝኸውን፣ 2 ሚልያር ዝኸውን ንዞም ውሑዳት፣ ንዞም 7 ሚልዮን ወላ 10 ሚልዮን ዝበጽሑ ሲ ንዕኦም ምኽኣል ስኢና። ወላ ሓውላ ወላ ቁወተ ኢላ። ወላኪን እንታይ የረዳእና እዚ? ከዛሊክ ሓደ ተመክሮ ዓቢ እውን ይህበና። እቲ ነስር ካብ ረቢ ስብሓነ ወተዓላ። ዳሕራይ ድማ እስኻ ንሕና በዚሕና ኣው መሳርያታት ሒዝና ኣይኮናን ነንተስር፣ ኣይኮናን ንዕወት። እንታይ ደኣ እቲ ዓወት ናህና መንገዲ ረቢ እንድሕር ሒዝና፣ ከምቲ ዑመር ረዲየላሁ ዓንሁ ዝበሎ፣ እንታይ ይበሃል? ንሕና ለም ነንተስር ቢከስረቲ ዓደድን ወላ ዑዳ። ያዕኒ በዚሕና ኣው መሳርያና በዚሑ፣ ዝተፈላለየ ዓይነታት መሳርያ ኣለና ኮይንና ኣይኮናን ንዕወት። እንታይ ደኣኒ መንገዲ ረቢ ተሒዝና ኢና ንዕወት። لذلك ረቢ ስብሓነ ወተዓላ እንታይ ይብለና? إن تنصروا الله ينصركم ويثبت أقدامكم። ሕጂ للأسف إلا من رحم الله ኣብ ዘንቢ ተላዕጢጥና፣ ኣብ ዘንቢ ኮይንና፣ ኩሉ እስላማይ إلا من رحم الله። حب الدنيا، كما قال عليه الصلاة والسلام، እንታይ ይብል ኣብቲ ሓዲስ? ستتداعى عليكم الأمم كما تداعى الأكلة على قصعتها። እስኻ ሕጂ ኣብ ሓደ መኣዲ እንድሕር ኮፍ ኢልካ፣ መኣዲ እንድሕር ቀሪብካ መሰጣሕ፣ ሓሙሽተ ሽዱሽተ ተኻቢቦም ንዛ መሰጣሕ ኣብ 10 ደቂቕ ይውድእዋ። ከምኡ እውን ኣነቢይ ሰለላሁ ዐለይሂ ወሰለም እተን ኡመም ጸላእትኹም ሲ ከምዚ ኢሎም ክእከቡ እዮም ኣንጻርኩም። ستتداعى عليكم الأمم كما تداعى الأكلة على قصعتها። እዛ መሰጣሕ ናታ ትቕረበላ ትኣትወላ። قالوا يا رسول الله أومن قلة نحن يومئذ؟ ያ ረሱለላህ፣ ንሕና እንታይ ኮይንና ኢና ከምዚ ትስለጠና? ውሒድና ዲና? قال لا፣ ኣይወሓድኩምን። بل أنتم كثير፣ ንስኻትኩም ብዙሓት ኢኹም። ከምዚ ሕጂ ንርኢ ዘለና 2 ሚልያር ሲ ንዚኦም ውሑዳት ምኽኣል ስኢናዮም። 2 ሚልያር። قال بل أنتم كثير ولكنكم غثاء كغثاء السيل። እንታይ ማለት እዩ? ከምዚ ውሑጅ እንድሕር ብርቱዕ ኣሎ ውሑጅ፣ ሙሽ ዓፍራ ይወፅእ ኣብቲ ጫፉ፣ ንስኻትኩም ከምዚ ዓፍራ ኢኹም፣ ቂማ ይብልኩምን። ولينزعن المهابة من قلوب عدوكم። ስማዕ፣ ፂን ኢልና ንስማዕ። ولينزعن المهابة من قلوب عدوكم። እቲ ሃይባ ካብ ልቢ ጸላኢኹም ረቢ ስብሓነ ወተዓላ ከልግሶ እዩ። ቀደም ኣስላማይ ክበሃል እንከሎ ሃይብኡ ስጋዕ ኣሽሓት ኪሎ ሜትራት ትበጽሕ ነይሩ። ሕጂ ወላ ሓንቲ ሃይባ ይብሉ፣ ወላ ሓንቲ ቂማ ይብሉ። በል መላገጺ፣ መጸየፊ፣ መጽረፊ ኮይንና። ገሊኡ ሕጂ ሰብ እንድሕር ኣብዚ ዓዲ ኤሮፓ ኣብታይ ይበሃል እስላማይ ከም ዝኾነ ከፍልጥ ኣይደልይን፣ ይሓፍር። إلا من رحم الله። ولينزعن المهابة من قلوب عدوكم وليضعن الوهن في قلوبكم። ኣብቲ ልብኹም ከ እንታይ الوهن እንታይ ማለት እዩ? قالوا وما الوهن يا رسول الله? እንታይ ማለት እዩ ወሃን ኢሎሞ? قال حب الدنيا وكراهية الموت። ንዱንያ ክትፈትዉ ኢኹም፣ ንሞት ክትጸልኡ ኢኹም። لأنه እቲ እስላማይ እቲ ሙእሚን ኣብ ቂታል ክኣቱ ከሎ ሞት ኣይፈርህን እዩ። ስለዚ ቅድሚ ሕጂ ንዕወት ነርና፣ ሕጂ ድማኒ حب الدنيا ኣብ ልብና ሰፊሩ፣ كراهية الموت ኣብ ልብና ሰፊሩ። ስለዚ እቲ ጸላኢ ኣቢልና እንታይ ደኣ ኩሉ ሻዕ ንገብር? እቲ ጸላኢ ከምዛ ትርእዩ ዘለኹም ኣሕሚቕና ኩሉ ሻዕ እንታይ ኢና ንብል? ብዘረባ ጌርና እዚ ጌጋዩ፣ ከምዚ ትግበሩ፣ ተጠንቀቑ፣ ወላ ሓንቲ እንታይ ተዛረብ፣ መን እዩ ክሰምዓካ? ወላ ሓደ ዝሰምዓካ የለን። እንታይ ኢና ንብል? نسأل الله سبحانه وتعالى أن يرد المسلمين إليه ردا جميلا وأن ينصر إخواننا في غزة وفي جميع أنحاء الأرض። ሽዑ ኣብቲ ናይ ሙሳ ዓለይሂ ሰላም ክንምለስ እሞ ካልኣይ ከመይ ሙሳ ክንደይ ጭንቅታት ረኺቡ እዩ ምስ ፍርዓውን፣ ክንደይ ኣቢሉ፣ ክንደይ፣ ካብቲ ኣህለል ኢማን ዝረኸበ ዘጓነፎ ክልተ ነይሮም ኣብ ቁርኣን ዝተጠቐሱ። ፍልይ ኣቢሉ ረቢ ስብሓን ወተዓላ ጠቒስዎም። መጀመርታ መን? መጀመርታ እቶም ሰሓራ፣ እቶም በዓል ስሕሪ። ሙሳ ዓለይሂ ሰላም መጀመርታ ኣያ ዓላማ፣ ዕላማ ሃበኒ ምስ በሎ ፍርዓውን፣ ረቢ ስብሓን ወተዓላ ዕላማ ናቱ ኣፍታ በትሪ ናቱ ገይሩሉ የውድቓ፣ ዓቢ ገበል ትቕየር፣ ናይ ብሓቂ ገበል። እቶም ሰሓራ ኣምፂኦም ሽዕኡ ተመናት ኣምፂኦም እቲ ገመድ ኣምፂኦም ድርቢ የብልዎ ከም ተመን ዓይነት ይቕየር። እዚ ላኪን ኤሽ ንሰብ እዮም ዘዐሽዉ ደለዉ እምበር ተመን ኣይኮነን ዝቕየር ዘሎ። ወላኪን ሰሓሩ ኣዕዩነ፣ ከምቲ ረቢ ስብሓን ወተዓላ ዝበሎ፣ ሰሓሩ ኣዕዩነ ናሲ ወስተርሃቡሁም፣ ኣፍሪሆሞም። ወጃኡ ብስሕሪን ዓዚም። ፈለማ ሙሳ እታ ተመናቱ፣ እታ በትረናቱ ኣውድቕ ምስ ኣበላ፣ እታ ገበል ምስ ተገልበጠት፣ ንዘን ኩለን ተመናት፣ ንዘን ኩለን ኣግማድ በሊዓቶም። ፈሽዑኡ እቶም ናይ ብሓቂ ስሕሪ ከም ምዃኑ ዝፈልጡ እቶም ሰሓራ፣ ኣህል ስሕር እንታይ ገይሮም? ኣብ ኢማን ኣትዮም። ቃሉ ኣመና ብረቢ ልዓለሚን ረቢ ሙሳ ወሃሩን። ሙባሸራ። ኣብ ካልእ ኣያ ድማ ረቢ ስብሓን ወተዓላ እንታይ ኢሉ? ፈኡልቅየ ሰሓረቱ ሱጀዳ። ሕጂ እዚ ጠብዓን ዘገርም እዩ፣ ሙባሸራ። ወላኪን ካብቲ ዓቢ ዘገርም ድማኒ፣ ሕጂ ኣብ ኢማን፣ ሕጂ ኣብ ተቅዋ ኣትዮም፣ ኣብ ተውሒድ ላህ ስብሓነ ወተዓላ ብእምነት ኣትዮም፣ ኢማን ብሙሳ ዓለይሂ ሰላም ወሃሩን ሕጂ ኣትዮም፣ እቲ ኢማን ናቶም ምብርታዑ ክንፈልጥ ብምንታይ? ሙሳ፣ እዚ ፊርዓውን ቀጥታ እንታይ ኢልዎም? ንስኻትኩም ያ ትምለሱ ያ ክቐትለኩም እየ። እንታይ ምቕታል ድማ ሓደ ምቕታል ኣይኮነን፣ ሱቕ ኢልካ ምቕታል ኣይኮነን። ከምዚ ብሴፍ ገይሩ ርእሶም ክቆርጾም፣ ላ፣ ኢዶምን ኣእጋሮምን ዓክሲ ክቆርጾ፣ ያዕኒ የማነይቲ ኢዱ ይቆርጽ፣ ጸጋመይቲ እግሩ። ሽዑ ኸ ኣብ ኣነኽል፣ ኣብዚ እዋም ኣብኡ ከንጠልጥሎም ስጋዕ ዝሞቱ። ቃሉ ላ ضይር ኢና ኢላ ረቢና ሙንቀሊቡን። ኣብ ካልኣይቲ ኣያ ከ እንታይ ኢሉ? ኢና ነጥመዑ ኣን የግፊረ ለና ረቡና ኸጣያና ኣን ኩና ኣወለ ልሙእሚኒን። ዝገበርካ ግበር፣ ዝገበርካ ግበር ኣይግድሸናን እዩ። ንሕና ንረቢ ስብሓነ ወተዓላ ኢልና ኢና ኣሚንና። እንታይ ተስፋ ኣለና? ረቢ ስብሓነ ወተዓላ ንዚ ኩሉ ዘንብና ዓፎ ክብለና፣ ከሳምሓና፣ እሱ እዩ ተስፋና ኢሎም ዘይቀየሮም፣ ላ ቅትለት፣ ላ ምቑራጽ፣ ላ እንታይ ይበሃል፣ ወማቱ ዓለ ልኢማን። በዚኣ ሞይቶም፣ በዚኣ ንጀና ኣትዮም ብኢዝኒላሂ ስብሓነ ወተዓላ። ካልኣይ፣ ሙእሚን ኣሊ ፍርዓውን፣ ካብ ኣሊ ፍርዓውን ነይሩ። ወቃለ ስብሓነ ወተዓላ ኣብ ሱረት ጋፍር እንታይ ይብል? ወቃለ ረጁሉን ሙእሚኑን ሚን ኣሊ ፍርዓውነ ኣተቅቱሉነ ረጁለን ኣን የቁለ ረቢ ኣላህ ወቀድ ጃአኩም ቢልበይናት ሚን ረቢኩም። ንሙእሚን ኣሊ ፍርዓውን ድማኒ ኣብዚ ካብቶም ረቢ ስብሓነ ወተዓላ ዝጠቐሶም፣ ካብቶም ዝጃሃደ፣ ካብቶም ኣብ ኣዛ፣ ኣብ ኣዝየ ዝወደቐ ምእንታን ኢማን ኢሉ። ስለዚ ሲ ኣንታ በዓል ኢማን፣ ኣንታ በዓል ተቅዋ፣ ፍለጥ፣ እስኻ ኩሉ ሻዕ ኣብ ፈተና ኢኻ ደለኻ። ኣንታ እስላማይ፣ ረቢ ስብሓነ ወተዓላ እንታይ ይብል? ኣሊፍ ላም ሚም፣ ኣሐሲበ ናሱ ኣን ዩትረኩ ኣን የቁሉ ኣመና ወሁም ላ ዩፍተኑን። ፊትና እያ ኣዱንያ። ወለቀድ ፈተና ለዚነ ሚን ቀብሊሂም ፈለየዕለመና ላሁ ለዚነ ሰደቁ ወለየዕለመና ልካዚቢን። ክፈልጥ ረቢ መን እዮም በዓል ሓቂ፣ መን እዮም ሓሰውቲ። እዚ ፈተና ክትፍተን ኣለካ ኣንታ በዓል ኢማን። ثم እዚ ኩሉ ኣቢሉ፣ ጠብዓን ኩሉ ሻዕ እቲ ሑጃ ናይቶም ኣህለ ልባጥል፣ ናይቶም ሙጅሪሚን እንታይ ይብሉኻ? ኢነ ሃዛ ለመክሩን መከርቱሙሁ ቢልመዲና። ነቶም ሰሓራ፣ ንስኻትኩም ኣብ ተሰማሚዕኩም ኢኹም፣ ሓሰውቲ ኢኹም፣ ንስኹም ሓደ ኢኹም። ምእንታን ከም ተሰዓረ ከየዕተርፍ ደልዩ። ኣነ ተሳዒረ ከይብል። ተሳዒሩ ከም ምዃኑ ከየፍልጥ እንታይ ይብል? ከምዚ ኢሉ ሑጀጅ ዋህያ የምጽእ። ሽዑኡ ረቢ ስብሓነ ወተዓላ ከዛሊክ ካብቲ ዓቢ ተመክሮታት እስኻ ምስ ረቢ ስብሓነ ወተዓላ እንድሕር ኣለኻ ኣስባብ ሰማዋት ወልኣርድ ይቕይረልካ ረቢ ስብሓነ ወተዓላ። እዚኣ ሳልሰይቲ ምስአን ክልተ ቅድሚአን ክንወስድ ኢና። ሓደ النبي صلى الله عليه وسلم እንታይ ኢሉ? كان في من كان قبلكم رجل قتل 99 نفسا። 99 ነፍሲ ቀቲሉ ኣብቶም ቅድሚኹም ዝነበሩ ብሎም ኣሎ ዓለይሂ ሰላቱ ወሰላም። ሽዑኡ ያዕኒ ነፍሱ ኣብያቶ ክትብት ደልዩ ከይዱ ናብ ሓደ ራህብ ከይዱ ካብዞም ቀሺ ማለት እዩ፣ ካብዞም መቕሽሽቲ ከይዱ ኣነስ ከምዚ ቀቲለ ተውባ ኣለኒ ዶ ኢልዎ። ተውባ የብልካ ንስኻ ደኣ ካብ ምንታይ ተውባ ክተብል? ንዕኡ ቀቲልዎ መበል 100 መሊኡ ማለት እዩ። ሽዑ መሊሱ እታ ነፍሱ ኣብያቶ ናብ ሓደ ራህብ ከይዱ ኣው ናብ ሓደ ሓብር ከይዱ ካብዞም ዑለማ ናይ የሁድ ናብኦም ከይዱ ኣነስ ከምዚ ከምዚ ገይረ መበል 100 ድማ መሊአሉ ተውባ ኣለኒ ዶ? መን ደኣ ክልክለካ ካብ ተውባ? ካብ ተውባ መን ይኽልክለካ? ስጋዕ መጨረሽታ እቲ ሓዲስ ከነንውሕ ስለ ዘይደለና ሽዑኡ ተውባ ኢሉ ሕጂ እንታይ ኣዚዝዎ? ናብታ ጥዒቲ ዓዲ ኺድ፣ ካብታ ዓድኻ ዓዲ ፈሳድ እያ፣ ንዓ ገዲፍካ ናብታ ጥዒቲ ዓዲ ኺድ ኢልዎ። ሕጂ ኣብ መንገዲ እንዳኸደ ሞይቱ። ኣብ መንገዲ እንዳኸደ ሞይቱ። መላኢከተ ልዓዛብ መላኢከተ ራሕማ ወሪዳ። መላኢከተ ልዓዛብ ንኽወስድዎ። እዚ ኼር ገይሩ ይፈልጥን እዩ ምሉእ ህይወቱ። መላኢከተ ልዓዛብ ትወስዶ ደልያ። መላኢከተ ራሕማ ድማ ላ እዚ ተውባ ኢሉ እዩ መጺኡ። ናብ ረቢ ተውቢቱ እዩ። ንሕና ኢና ዝግብኣና ንሕና ኢና ክንወስዶ። ሕጂ ረቢ ስብሓነ ወተዓላ መለክ ኣውሪዱሎም ዓላ ሃይኣት ኢንሳን ከም ሰብ ኮይኑ ሕጂ ኣብ ማእከሎም ፈሪድዎም። እንታይ ኢልዎም? እንካና መትሩ እሞ ሰድርዎ እቲ እንታይ ይትበሃል እንድሕር ናብታ ክፍእቲ ዓዲ ኣው ናብታ ዓዲ ፈሳድ ናብኣ ዝቐርብ ኮይኑ መላኢከተ ልዓዛብ ተወስዶ። እንድሕር ናብታ ጥዒቲ ዓዲ ዝቐረበ ኮይኑ መላኢከተ ራሕማ ትወስዶ ኢልዎም። ሕጂ ሰዲሮሞ እቲ ኣቢሎም ተረኣዩሲ ናብታ ዓዲ ጥዒቲ ዝቐረበ ኮይኑ ብስድር። ኣብዚ ሕጂ እንታይ ኢና ደሊና? ሕጂ እቲ ሪዋያት፣ ባዕض ሪዋያት እንታይ ትብል? እኑ ረቢ ስብሓነ ወተዓላ ነታ ጥዒቲ ዓዲ ኣዚዝዋ ንኽትቀርብ፣ ነታ ክፍእቲ ዓዲ ኣዚዝዋ ርሓቒ ኢልዋ፣ ምእንታን መላኢከተ ራሕማ ትወስዶ። ማለት እንድሕር እስኻ ኢማን ኣለካ፣ ምስ ረቢ ኮይንካ፣ ረቢ ስብሓነ ወተዓላ ዝኮን ክቕይረልካ ይኽእል እዩ። እዚ ሕጂ ስለ ሙምኪን እስኻ እዚ ነቢዩ ሙሳ ዓለይሂ ሰላም ባሕሪ በታ በትሩ ገይሩ ትንክፍ ኣቢልዋ፣ 12 መንገዲ ባሕሪ ኣብቲ ማእከል ባሕሪ ረቢ ስብሓነ ወተዓላ ከፊቱሎም ተልና፣ ወላኪን እዚ ሓደ በል ሓደ በዓል ዘንቢ ሙሉእ ህይወቱ ኣብ ዘንቢ ዝተላዕጠጠ፣ ሽዑ ኣብታ መጨረሽታ ህይወት ናቱ፣ ኣብታ መጨረሽታ ዕምሩ ናይ ብሓቂ ተውባ ስለ ዝበለ፣ ረቢ ስብሓነ ወተዓላ ነታ ክፍእቲ ዓዲ ርሓቒ ኢልዋ፣ ቀይሩ እቲ መናር ኣልኣርድ። እቲ ዓድታት ተቐያይሩ ማለት እዩ። እዚኣ ቁሩብ ቀሪባ፣ እቲኣ ድማ ርሒቓ፣ ምእንታን ናብ ራሕማ ክኸይድ። ከዛሊክ ቅሰት ዩሻዕ ብን ኑን፣ ቀዳማይ እውን ሸኽ ብርሃን ጠቒስዋ ነይሩ። ዩሻዕ ብን ኑን እዚ ፈታ ሙሳ፣ ኣብቲ ሱረት ኣልካህፍ ኩሉ ሻዕ ንቐርኣ፣ ወኢዝ ቃለ ሙሳ ሊፈታሁ እንዳበለ እታ ቅሳ ናቱ ዝጠቕሳ ረቢ ስብሓነ ወተዓላ፣ እዚ ፈታ ናይ ሙሳ እንታይ ይበሃል ኢሎም ዑለማ፣ መን ሽሙ? ዩሻዕ ብን ኑን። እሱ እቲ ንብዋ ድሕሪ ሙሳ ወሲድዎ። ከመይ? ረቢ ስብሓነ ወተዓላ ኣብቲ ኣርض ተይህ፣ ኣብቲ ሰሕራ ሲና 40 ዓመት ኣው ኣብቲ ሰሕራ ምስ ሓለፉ፣ እምበኣር ኣሕዋት፣ እንሻ ኣላሁ ተዓላ፣ ርሑቕ ኣይትኺዱ፣ ጽንሕ ኢልና ክንምለሰኩም ኢና። لله رب العالمين። ክቡራት ኣሕዋት፣ ተመሊስናኩም ካልኣይ። ኣብታ ጀሚርያ ዝነበርኩ ክምልኣ፣ እሳ ድማ ቅሰት እታ ታሪኽ ናይ ዩሻዕ ብን ኑን ፈታ ሙሳ፣ ከምቲ ዝበልናዮ፣ እቲ ኻድም ናይ ሙሳ ዝነበረ። ኣብቲ ሰሕራ ኣተይህ ረቢ ስብሓነ ወተዓላ መርገም ረጊምዎም ንበኒ እስራኤል፣ ኣን የቲሁ፣ ያዕኒ ክጠፍኡ 40 ዓመት ሲ ኣብዛ ሓንቲ ምድረ በዳ የማን ተበሉ፣ ጸጋም ተበሉ፣ ምሉእ መዓልቲ ኸዱ፣ መሊሶም ይጠፍኡ። ምሉእ ኣብዛ ሓንቲ ንእሽተይ፣ ያዕኒ ሙምኪን 10 ኪሎ ድያ 20 ኪሎ ትኸውን፣ ያዕኒ ገፊሕ ኣይኮነን። ኣብኣ ረቢ ስብሓነ ወተዓላ ረቢ መርገም ፈሪዱሎም ኣብኣ ክጠፍኡ 40 ዓመት። ኣብኡ ኣብቲ ኣተይህ ዝብልዎ ዑለማ፣ ኣብኡ መን ሽሙ ሞይቱ፣ ሃሩን ሞይቱ፣ ቅድሚ ሙሳ ሞይቱ ዓለይሂ ሰላቱ ወሰላም። ድሕሪኡ ድማ ሙሳ ዓለይሂ ሰላም ሞይቱ፣ ቅድሚ ምማቱ ንረቢ ኢልዎ፣ ኣቕርበኒ ናብ ቤተል መቅድስ ክንዲ ረምየት ሓጀር፣ ከምዚ እምኒ ድርብይ ተብል ብኢድካ ክንድኡ ዝኸውን መሳፋ ኣቕርበኒ ናብ ቤተል መቅደስ ኢሉ ኣብኡ ተቐቢሩ ኣሎ። ድሕሪኡ ኣልኺላፋ መን ሒዝዎ? ዩሻዕ ብን ኑን። ዩሻዕ ብን ኑን ሽዕኡ 40 ዓመት ምስ ተወደአ፣ ኣብቲ እቲ መቕጻዕቲ ናይ ረቢ ምስ ተወደአ፣ ሽዕኡ ጂሃድ ጀሚሮም ናብ ቤተል መቅድስ ክኣትዉ፣ ነቶም ዓማሊቅ ዝበሃሉ ንዕኦም ተዋጊኦሞም። ሕጂ እንታይ ነይሩ ናብኣቶም? ኣብ ጅምዓት እያ እታ ውግእ ነይራ። ቁሩብ ተሪፍዎም ነይሩ ምእንታን ኤሽ ክዕወቱ። እንድሕር እሳቶም ኣብቲ ናይ በኒ እስራኤል ታሪኽ ዝነበረ፣ ኣው ሸራኢዕ ዝነበረ፣ ኣብ ቀዳም ውግእ ክገብሩ የብሎምን፣ ኩልኩላት እዮም፣ ክዋግኡ የብሎምን። ሕጂ ንኽዕወቱ ቁሩብ ተሪፎም ነይሩ። እንድሕር ፀሓይ ዓሪባ ናይ ጅምዓት ንሰንበት ክጽበዩ ኣለዎም፣ ቀዳም ክዋግኡ ይክእሉን እዮም። ስለዚ ንረቢ ለሚንዎ ዩሻዕ ብን ኑን ዓለይሂ ሰላም፣ እዛ ፀሓይ ምዕራባሲ ኣደንጉያ ስጋዕ ንዕወት ኢልዎ። ለሚንዎ ንረቢ ስብሓነ ወተዓላ። ፈታ ፀሓይ ኣይዓረበትን ደንጉያ። ሽዕኡ ምስ ተዓወቱ ቤተል መቅድስ ምስ ኣተዉ እታ ፀሓይ ዓሪባ። ፈረቢ ስብሓነ ወተዓላ እንድሕር ምስ ረቢ ኮይንካ፣ ረቢ ስብሓነ ወተዓላ ኩሉ ነገራት ናይ ኣስባብ ኣዱንያ ክቕይረልካ ክእል እዩ፣ ከምዚ ዝረኣናዮ። ከዛሊክ፣ ያዕኒ፣ ካብቲ ዝግባኣካ ከም እስላማይ ሓንቲ ነገር ድማ ክንዛረበላ ንደሊ ኣብዚኣ እውን። እቲ ሃይማኖት ናይ ረቢ ስብሓነ ወተዓላ ሓደ እዩ። ከምቲ ዝበሎ ስብሓነ ወተዓላ፣ "إن الدين عند الله الإسلام." إن الدين، حتى الأنبياء ኩላቶም ሙስሊሚን እዮም ነይሮም። ኣብዚ ቁርኣን ኩላቶም፣ ሕጂ መሰለን ዩሱፍ ዓለይሂ ሰላም እንታይ ኢሉ? "توفني مسلما وألحقني بالصالحين." وكذلك ኢብራሂም ከምኡ ኢሉ፣ وكذلك ኑሕ እስላማይ፣ ኣሙተኒ፣ ኣብ እስልምና ሙተኒ ኢሉ። ፈእቲ ዲን ሓደ እዩ። "إن الدين عند الله الإسلام"፣ እስልምና እዩ። እዚ እስልምና ማለት ሲ ካብ ሙሓመድ ዓለይሂ ሰላቱ ወሰላም ዝተበገሰ ኣይኮነን፣ ወላኪን ካብ ረቢ ስብሓነ ወተዓላ፣ ካብ ኣደም ዓለይሂ ሰላም ብእስልምና እዩ ወሪዱ። ላኪን ኣብ ምንታይ እዩ ፍልልይ ዘሎ? ኣብቲ ሸራኢዕ። ያዕኒ እዚ ኣድያን፣ ክልተ ዲን፣ ሰለስተ ዲን፣ 10 ዲን ዝበሃል የለን። እቲ ዲን ሓደ እዩ። ላኪን እንታይ ኣሎ? እቲ ሸርዒ ይፈላለይ። ሸርዒ ናይ ኣደም፣ ሸርዒ ናይ ኑሕ፣ ሸርዒ ናይ ኢድሪስ፣ ሸርዒ ናይ ሁድ፣ ሳልሕ፣ ሙሳ፣ ኢብራሂም ወዘተ። ኩሉ ፈላለይ ነይሩ። ስጋዕ ኻተመ ልኣንብያ ዝመፅእ ዓለይሂ ሰላቱ ወሰላም፣ ሸርዒ ናቱ ድማኒ ሸርዒ ንበይኑ ኮይኑ፣ ገሊኡ ኣሎ ካብቲ ሸራይዕ ዝነበረ ናይ ቀደም፣ እሱ ድማ እስልምና ወተውሒዱላሂ ስብሓነሁ ወተዓላ። ካብ ቀደም ካብ ረቢ ዝኸልቕ፣ ኣስለን ረቢ ስብሓነሁ ወተዓላ ክኸልቀና ከሎ ንምንታይ ኢሉ እዩ ኸሊቕና? ንኽንግዝኦ፣ ንተውሒድላህ ስብሓነሁ ወተዓላ። እቲ ሽርካ ኣብ ዝኾነ ኣድያን ክልኩል እዩ ነይሩ። ክልኩል እዩ፣ ፍቑድ ኣይኮነን። ስለዚ ተውሒዱላህ ወልእስላም እዚ ሓደ ሃይማኖት እዩ፣ ናይ ኩሎም ኣንብያ እዩ፣ ዲን ልእስላም። ከምቲ ረቢ ስብሓነሁ ወተዓላ ዝበሎ ዓን ኢብራሂም፣ ሚለተ ኣቢኩም ኢብራሂመ ሁወ ሰማኩም ልሙስሊሚነ ሚን ቀብል። ሁወ ሰማኩም ልሙስሊሚነ ሚን ቀብል። ሚለተ ኣቢኩም፣ ዲን ናይ ኢብራሂም እዚ። እሱ ኣስላም ሰሚኩም ቅድሚ ሕጂ ይብል ኣሎ ረቢ ስብሓነሁ ወተዓላ። ፈእስልምና ሓደ እዩ፣ እቲ ሸራኢዕ ዝፈላለይ። ስለዚ ሕጂ እዚ ስቕ ኢልካ ናይ ዲን ኢብራሂም ኢልካ፣ ኣድያነ ልኢብራሂምያ፣ ክርስትናን ኣይሁድን እስላምን ብሓንሳብ ሓደ መስጊድ ገብሩ፣ እዚ ኩሉ ባጢል እዩ፣ ረቢ ዘይበሎ እዩ። ስለ ዲን ሓደ እዩ፣ እስልምና እዩ፣ ተውሒዱላህ ስብሓነሁ ወተዓላ። እዚ ካብቲ ባጢል ኩሉ ሻዕ እቲ እብኒ ኣደም ነቲ ዲን ኣላህ ክቕይር ይፍትን፣ ነቲ ሃይማኖት ናይ ረቢ ክቕይር፣ ነቲ ሸራኢዕ ክቕይር። ወላኪን ፊ ኒሃያ መን እዩ ዘብል፣ መን እዩ ዝዕወት? ረቢ ስብሓነሁ ወተዓላ በቶም ጅኑድ ናቱ፣ በቶም ወተሃደር ናቱ። ወካነ ሓቀን ዓለይና ነስሩ ልሙእሚኒን። ወካነ ሓቀን ዓለይና ነስሩ ልሙእሚኒን። ኢን ተንሱሩ ላሃ የንሱርኩም ወዩተቢት ኣቅዳመኩም። ማህማ ገይሮም፣ ማህማ ኣቢሎም፣ እቲ ዓወት ንእስልምና እዩ፣ ንኢማን እዩ፣ ነቶም ኣህለ ተውሒድ። ኢነ ልኣርዳ ሊላህ፣ እቲ ምድሪ ንረቢ እዩ ስብሓነ ወተዓላ፣ ረቢ እዩ ኸሊቕዋ። ዩሪሱሃ መን የሻኡ ሚን ዒባዲህ ወልዓቂበቱ ሊልሙተቂን፣ ወልዓቂበቱ ሊልሙተቂን። ሽዑ ረቢ ስብሓነ ወተዓላ፣ ያኒ፣ እቶም በኒ እስራኤል ልልኣሰፍ፣ ያኒ፣ ከምቲ ዝበልናዮ፣ እቲ ኩፍር ናቶምሲ ፍሉይ ዓይነት እዩ ነይሩ። እዚ ኩሉ ኣያት ረቢ ኣርእይዎም፣ እዚ ኩሉ ባሕሪ ከፊትሎም ሰጊሮም። ሽዑኡ እቲ ጸላኢ ናቶም፣ ዓቢ ጸላኢ፣ ክንደይ ከርታትያ ዘርኣዮም፣ ክንደይ ዝዘለሞም፣ ዝዓመጾም፣ ዝቐተሎም፣ ኣብ ቅድሚ ዓይኖም ረቢ ስብሓነ ወተዓላ ቀቲልዎ፣ ንዕኡን ነቲ ወተሃደር ናቶምን ቀቲልዎም፣ ኣሚትዎም፣ ኣጥሊቕዎም ኣብቲ ባሕሪ። እዚ እንዳረኣዩ ሕልፍ ምስ በሉ፣ ክንደይ ኣብዚ ሓታ ከምቲ ዝበልናዮ ቅድሚ ቁሩብተይ፣ ረቢ ስብሓነ ወተዓላ መርገም ኣውሪዱሎም፣ 40 ዓመት ኣብዛ ንእሽተይ ምድሪ ክጠፍኡ። የማን ይኸዱ፣ ጸጋም ይኸዱ፣ ረቢ ኣይርእዮምን እቲ መንገዲ፣ ይጠፍኡ። 40 ዓመት። ኣንብያእ ምስኦም ኣብ ማእከሎም እንከለዉ፣ ረቢ ስብሓነ ወተዓላ ነቶም በኒ እስራኤል መርገም ኣውሪዱሎም። ካብቲ ሕልፍ ምስ በሉ፣ ረቢ ስብሓነ ወተዓላ እንታይ ይብል? ወጃወዝና ቢበኒ እስራኤል ኣልባሕረ ፈኣተው ዓላ ቀውሚን ያዕኩፉነ ዓላ ኣስናሚን ለሁም። ቃሉ ያ ሙሳ እጅዓል ለና ኢላሃን ከማ ለሁም ኣሊሃ። ቃለ እተቁ ላህ፣ ረቢ ፍርሁ ኢልዎም ሙሳ ዓለይሂ ሰላም። ያዕኒ፣ እንታይ እዮም እዞም ሰብ እዚኦም? ፍሉያት ዓይነት እዮም። ሕጂ እዚ ኩሉ ኣያት ረቢ ርእይዎም፣ ሕልፍ ምስ በሉ፣ ምስ ሰገሩ፣ ከምታ ዝበለ፣ ወጃወዝና ቢበኒ እስራኤል ኣልባሕር፣ ያዕኒ፣ ካብቲ ባሕሪ ምስ ኣሕለፍናዮም፣ ምስ ኣውፃእናዮም፣ ካብቲ ሓደጋ፣ ካብቲ ጸበባ፣ ኣብቲ ፈኣተው ዓላ ቀውሚን ያዕኩፉነ ዓላ ኣስናሚን ለሁም። ሰብ ነይሮም እንዳኸዱ ኣብ መንገዲ ረኺቦሞም፣ ሓወልቲ ገይሮም ንዕኦም ክግዝእዎም ረኺቦሞም። ሕጂ ንሙሳ ከይዶም ኢሎሞ፣ እጅዓል ለና ኢላሃን ከማ ለሁም ኣሊሃ። ኢላህ ግበረልና፣ ኣምላኽ ግበረልና፣ ረቢ ግበረልና ከምቲ ረቢ ዘለዎም። ሙሳ ኢልዎም፣ قال اتقوا الله إن هؤلاء متبر ما هم فيه وباطل ما كانوا يعملون። እቲ ዝገብርዎ ዘለዉ ባጢል እዩ፣ ሽርኪ እዩ፣ እንታይ ኢኹም ትብሉ ዘለኹም? እዚ ኩሉ ረቢ ካብ ሓደጋ፣ እዚ ኩሉ ኸይራት ናይ ረቢ እንዳረኣኹምሲ፣ ሽዑ ቶባ ኢሎም፣ ከምዚ ኢሉ ኣብይዎም። ዳሕራይ ሙሳ ዓለይሂ ሰላም ንረቢ ስብሓነ ወተዓላ ክረኽቦ ምስ ከደ፣ እንታይ ገይሩ ኣሳሚሪ? ሓደ ከፍቲ ብዕራይ ኣው ካብ ወርቂ እንታይ ገይሩ? ወርቅኹም ኣክቡለ ኢልዎም። ኩሎም ወርቅታት ናቶም ሂቦሞ፣ ሕጂ ኣምኪኹ ሓደ ብዕራይ ዓቢ ገይሩሎም፣ ዕጅል ዝበሃል፣ ምእንታን ክግዝእዎ፣ እዚ ረብኹም እዩ። فقال هذا إلهكم وإله موسى فنسي። እዚ ረብኹምን ረቢ ናይ ሙሳን እዩ ኢሉ ከብሎም። መጺኡ ሙሳ ምስ ረኣዮ ክጽለል ደልዩ፣ እንታይ ኢኹም ትገብሩ ዘለኹም ኢልዎ። وألقى الألواح وأخذ برأس أخيه يجره إليه። ሓሪቑ፣ ሓሪቑ፣ ሓታ ነቲ ክታብ ናይ ረቢ ምስኡ ዝነበረ፣ ረቢ ዝሃቦ ደርብይዎ፣ ንሓዉ ብጨጉሩ መንጪጩ፣ እስኻ ኣብዚ እንዳረኣኻዮም ከምዚ ክገብሩሲ እንተኾይንካ ዘይኣበኻዮም፣ እንተኾይንካ ዘይተቃወምካ፣ እንተኾይንካ ገለ ዘይገበርካ ኢልዎ። ያ ሙሳ ኢልዎ፣ በጃኻ ኣይተብለኒ፣ ኣነ ኣይክእሎምን እየ። ንበይነይ ሪኦምኒ ክቐትሉኒ ከማን ደልዮም ኢልዎ። قال يا ابن أم لا تأخذ بلحيتي ولا برأسي إني خشيت أن تقول فرقت بين بني إسرائيل ولم ترقب قولي። ካብቲ ሽግራት ናቶም፣ ካብቲ ኩፍሪ ናቶም፣ ወልዕያዙ ቢላህ። ሕጂ እስኻ ኩሉ ሻዕ ከም መጠን እስላማይ፣ ረቢ ኒዕማ ኸይር እንድሕር ሂብካ፣ ረቢ ኣብ ኢማን፣ ኣብ ራህዋ፣ ካብ ጸበባ እንድሕር ኣቢልካ፣ እንታይ ትገብር? ሹክርን ሓምድን ትገብር ንረቢ ስብሓን፣ ሙሽ ናብቲ ሽርክ ክትምለስ። ካልኣይ፣ ወልዕያዙ ቢላህ፣ ናብቲ ኩፍር። ኩሉ ሻዕ፣ ያዕኒ፣ ሓታ ንረቢ ስብሓነ ወተዓላ መጨረሽታ እቲ መቕጻዕቲ ዝሃቦም፣ እንታይ ኢልዎም ረቢ ስብሓነ ወተዓላ? ኪዱ ተዋግኡ ምእንታን ቤተል መቅድስ ክትኣትዉ። እንታይ ኢሎሞ? قالوا إن فيها قوما جبارين وإنا لن ندخلها حتى يخرجوا منها فإن يخرجوا فإنا داخلون። ጀባሪን ዝኾኑ ሰብ ኣለዉ፣ ጀባሪን ዝኾኑ ህዝብታት ኣለዉ፣ ኣይንኸይድን ኢና ስጋዕ ዝወፁ፣ ተወፂኦም ክንከይድ ኢና። يا جماعة፣ ብሎም ኣሎ ሙሳ፣ ادخلوها فإذا دخلتموها قال رجلان من الذين يخافون أنعم الله عليهم ادخلوا عليهم الباب فإذا دخلتموه فإنكم غالبون። በስ እተው እስኻትኩም፣ ድሕር ኣቲኹም ረቢ ከዕውተኩም እዩ። ኣይንኸይድ። እንታይ ኢሎሞ? قالوا يا موسى إنا لن ندخلها أبدا ما داموا فيها فاذهب أنت وربك فقاتلا إنا هاهنا قاعدون። ኪድ እስኻን ረብኻን ተዋግኡ፣ ንሕና ኣብዚ ኮፍ ክንብል ኢና፣ ኣይንዋጋእን ኢና፣ ኣይንኸይድን ኢና። لا حول ولا قوة إلا بالله، لا حول ولا قوة إلا بالله። ወረቢ ስብሓነ ወተዓላ፣ ስለዚ እንታይ ገይርዎም? ረቢ ቀፂዕዎም፣ መቕፃዕቲ ሂቦም። قال فإنها محرمة عليهم 40 سنة يتيهون في الأرض فلا تأس على القوم الفاسقين። ረቢ ምሽ ኪዱ እተው ጥራሕ፣ ኣብ ማዕፆ ጥራሕ ብፅሑ እሞ ክትዕወቱ ኢኹም ኢሎም ኣብዮም። ኪድ እስኻን ረብኻን ተዋጋእ፣ ንሕና ኣይንዋጋእን ኢና። እምበኣር ከምዚ ኢልኩም ሽዑ እንታይ ኢሉ ሙሳ? قال رب إني لا أملك إلا نفسي وأخي فافرق بيننا وبين القوم الفاسقين። ኣርሕቐና ካብዞም ሙጅሪሚን፣ ካብዞም ጠቕያኒን ዝኾኑ ሰባት ኢሉ። قال فإنها محرمة عليهم፣ ረቢ መርገምቲ 40 ዓመት ኣብዛ ምድሪ ዘለዋ ክጠፍኡ ክኣትዉ ይክእሉን እዮም። እንዳፈለጥዋ በዚኣ ይኸዱ ናብኡ፣ ሙሉእ መዓልቲ ኸዱ፣ ምሲ ክብል ከሎ ይጠፍኡ። وهكذا 40 ዓመት ኣብቲ ተይ ወዲቖም፣ ኣብቲ ተይ ኮይኖም፣ ولا حول ولا قوة إلا بالله። ስለዚ ረቢ ስብሓነ ወተዓላ ኣብቲ ናይ ምስጋና ክዛረበና እንከሎ ስብሓነ ወተዓላ ንረቢ ኣመስግንዎ ክብለና እንከሎ፣ እንታይ ኢሉ? اعملوا፣ ንኣለ ዳውድ እንታይ ኢሎም? اعملوا آل داود شكرا። ያዕኒ እቲ ምስጋና ናህኩምሲ ብምንታይ ይኹን? ብተግባር። ከመይ ብተግባር? ተግባርካ እቲ ዓመልናካ እስኻ መልሓስ ጥራሕ ኣይኮነን እቲ ምስጋና ንረቢ ዘብፅሕ። ሓደ ካብኣቶም እዩ። ምስጋና ከተብፅሕ ከለኻ ናብ ረቢ ብመልሓስካ መጀመርታ ኣልሓምዱሊላህ ወሹክር ሊላህ ኢልካ ትብል። ብዝተፈላለየ ዓይነት ንረቢ ስብሓን ወተዓላ እንዳመጎስካ ተመስግኖ። ዳሕራይ ከ ብተግባርካ እንድሕር ናይ ብሓቂ ንረቢ ተመስግን ኮንካ ኣይትሰግድ፣ ኣይትፀውም፣ ዘካት ኣይተውፅእ፣ ኣብ ሙንከራት ትወድቕ፣ እስኻ ኸ ሓሳዊ ኢኻ። እስኻ ትሕስዋ ኣለኻ ማለት ኢኻ። ናይ ብሓቂ ምስጋና ክኸውን ከሎ ከምቲ ረቢ ስብሓን ወተዓላ ዝበሎ اعملوا آل داود شكرا። ብምስጋና ንረቢ ከተመስግን ድሕር ደሊኻ ናይ ብሓቂ ብተግባርካ። እዚ እቲ ዝበለፀ እዩ። ወላ ሸክ እቲ መልሓስ እውን ኣሃምያ ኣለዎ። ከተመስግን ኣለካ ንረቢ ስብሓነ ወተዓላ ብመልሓስካ፣ ወከዛሊካ እቲ ካብኡ ዝዓበየ ብተግባራት። ስለዚ ሕጂ ኣብዚ ንርኢ ዘለና ተግባራት ናይዞም በኒ እስራኤል ካብታ ይትበሃል ወፂኦም ናብ ምንታይ ክኣትዉ? ናብ ሽርካ፣ ናብ ኩፍሪ። اجعل لنا إلها መሊሶም እንታይ ይትበሃል ገብሩ? ብልዒ ረቢ እንታይ ዝመሰለ ብልዒ? ጨራሩ ጥዩር የውድቐሎም፣ ሓሪዶም ስጋ ይበልዑ ነይሮም። እንታይ ደልዮም? ፀጊቦም እንታይ ኢሎሞ? ሽጉርቲ፣ ትምትሞ፣ ካልእ ነገራት፣ ብቁልያት ነገር ደልዮም። ፈረቢ قال أتستبدلون الذي هو أدنى بالذي هو خير። ነቲ ቂማ ዘይብሉ፣ ጥቕሚ ዘይብሉስ በቲ ዝበለፀ ክትቅይርዎ ደሊኹም? እዚ እንድሕር ደሊኹም ኣብ ዝኾነ ዓዲ ክትረኽብዎ ኢኹም ኢሉ ረቢ ስብሓነ ወተዓላ ተዛሪቡ ምስኦም። فلا حول ولا قوة إلا بالله። ያ ኢኽዋኒ፣ ስለዚ ካብዚ መዓልትታት እዚ መጀመርታ ነገር ክንፀውም ሽኩር ሊላህ ስብሓነ ወተዓላ። እዚ ድማኒ እቲ ተራቡጥ ናይ ሙእሚኒን የርእየና። ከመይ ንሕና ሕጂ ኣነቢይ ሰለላሁ ዐለይሂ ወሰለም፣ ከምቲ ዝበልናዮ ቅድሚ ሕጂ ንየሁድ ክፀሙ ኣብ መዲና ንዛ መዓልቲ እዚኣ ምስ ረኣዮም፣ እንታይ ኢኹም ትፀሙ ዘለኹም? ንምንታይ ይፀሙ ኣለዉ? ሓቲቱ፣ እንታይ ኢሎም? ذلك يوم نجى الله فيه موسى فصامه شكرا فنصومه شكرا كما صام موسى أو كما قالوا። ፈሕጂ ረሱሉላህ ሰለላሁ ዐለይሂ ወሰለም እንታይ ኢሉ? እንታይ ኢሉ እሞ፣ እዚ መዓልቲ እዚ ንሙሳ ካብ ፀበባ፣ ካብ ጭንቂ ስለ ዘድሓኖ፣ ሙሳ ንዚ መዓልቲ እዚ ጸይምዎ፣ ሹክረን ሊላሂ ስብሓነ ወተዓላ፣ ወንሕና ድማ ንጸሞ። እንታይ ኢልዎም? ኣና ኣሐቁ ብሙሳ ሚንኩም። ኣና ኣሐቁ ብሙሳ፣ ኣነ ንዓይ የቐርበኒ ሙሳ ካባኹም። ስለምንታይ? እሱ ነቢዩ፣ ወሶም ድማ፣ ወሱ ወሙሳ ዓለይሂ ሰላም ነቢይ። ፈሕጂ እቲ ራቢጠተ ልሙእሚኒን፣ ሕጂ እስኻ ንዓና ካብ ጸበባ ይውፅኣናን ምስ ሙሳ ይነበርናን፣ ላኪን ንረቢ ስብሓነ ወተዓላ ነመስግኖ ንኣሕዋትና ስለ ዘውፅኦም ካብ ጸበባ፣ ነቶም ኣሕዋትና እስላም፣ ንነቢዩን ምን ኣንብያኢላህ፣ ካብቶም ኡሊል ዓዝም፣ ስለ ረቢ ስብሓነ ወተዓላ ካብዚ ጸበባ እዚ ዘውፅኦ ንረቢ ስብሓነ ወተዓላ ሹክረን ሊላህ ንጸውም። ወከዛሊከ ዓለይሂ ሰላቱ ወሰላም ንሓዉ ነቶም ሙእሚኒን ስለ ዘውፅኦም ካብቲ ጸበባ ረቢ ዓለይሂ ሰላቱ ወሰላም፣ ሙሓመዱን ሰለላሁ ዐለይሂ ወሰለም ጸይምዎ ነዚ መዓልቲ እዩ ንዓና ኣዚዝና ክንጸሞ። ሽዑኡ ኣብታ ቅድሚ ምማቱ ዓለይሂ ሰላቱ ወሰላም መጨረሽታ እንታይ ኢሉ? ምእንታን ነቶም መጀመርታ እሱ ዓለይሂ ሰላቱ ወሰላም ኣብቲ መጀመርታ ብዕታ ናቱ ነቶም ሙሽሪኪን ክኻልፎም ይፈቱ ነይሩ። ያዕኒ እዚኦም ሙሽሪኪን ኣንጻሮም ክኸውን። ስለምንታይ? ምእንታን ከማና፣ ሙሓመድ ከማና ኣብቲ እምነት ናትና፣ ኣብቲ መግዛእቲ ናትና ኣትዩ ከይብሉ ምእንታን፣ ሙኻለፋ ገብር ነይሩ። ሽዑኡ እቲ መካ፣ ፈትሐ መካ ምስ ኮነ ኣብ ሰነት 8 من الهجرة ንመን ክኻልፍ ጀሚሩ? ነቶም የሁድ። ፈቅድሚ ምማቱ ዓለይሂ ሰላቱ ወሰላም እንታይ ኢሉ? "لئن عشت إلى قابل لأصومن التاسع." እንድሕር ንዛ ዓመት ትመጽእ ደላ ዓመት እንድሕር ጸኒሐ ኣብ ሙሓረም በጺሐ፣ እንሻ ኣላህ ቅድሚኡ ዮም 9 و10 ክጸውም ማለት እዩ። ወላኪን ዑለማ እውን ከዛሊክ ኢሎም፣ እንድሕር እስኻ ከተብል ደይኸኣልካ፣ 9 ትማል እንድሕር ደይጸምካ፣ ሙምኪን 11 ክትጸውም ምስ 10 ክትክእል ኢኻ። ስለዚ ያ ኢማ 9 و10 ትጸውም፣ ያ ኢማ ድማኒ 10፣ 11፣ ወላ እውን ሓንቲ መዓልቲ 10 ጥራሕ ተጸምካ፣ እዚ ወላ ሓንቲ የብሉን፣ ጃኢዝ እዩ። نسأل الله سبحانه وتعالى أن يكتب لنا ولكم الأجر። ረቢ ኣጅሪ ክተበልና፣ ረቢ ስብሓነሁ ወተዓላ ነስላም ካብ ጸበባ ናብ ራህዋ የእትዎም። ረቢ ስብሓነሁ ወተዓላ ኣብቲ መንገዱ የጽንሓና፣ ኣብቲ መንገዱ ይምለሰና፣ ባዕሉ ተዓረቕና ስብሓነሁ ወተዓላ። ክቡራት ኣሕዋትን ኣሓትን፣ በዚ እቲ ፕሮግራም ናተይ ወዲኤዮ ክኸውን። እንሻ ኣላሁ ተዓላ ኣብ ድመጽእ ደሎ ንራኸብ ካልኣይ። وأنتم على خير وبارك الله فيكم والسلام عليكم ورحمة الله وبركاته.